ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትብሉ ከዓ በዓልቲ ምሉእ ተስፋ እየ። ሓድሽ ዓመት እዩ። ግዜ ናይ ፍቕርን ሰላምን ናይ ንተሓጋገዘሉ ነንሕድሕድናን ካብዚ ዘለናዮ ኩነታትን መዓትን ደውፅኣና ይግበሮ። ሕጂ ኣምፂልኩም ዘለኹ ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ እሞ፣ ፓወር ኤንድ ኮንትሮል። ፓወር ኤንድ ኮንትሮል ማለት ሓይሊ ክህልወካን ኮንትሮል ክህልወካን፣ ሓይልን ኮንትሮልን ንሓደ ነገር ከመይ ጌርካ ሲ ትቋፃፀሮ፣ ሓይልን ምቁፅፃርን ማለት እያ። ሕጂ ንእሽተይ ክዛረብ፣ ዩጁሊ ሓንሳብ ሓንሳብ ክኣቱ ከለኹ ደስ ይብለኒ እዩ ክዛረብ። እንታይ ኣሎ ኩነታት፣ ሓንሳብ ሓንሳብ ዝስማዓኒ ደስ ይብለኒ እዩ ክዛረብ። ገዲፈዮ፣ ኣይ ቲንክ ቀደም ይዛረብ ነይረ፣ ግን ሕጂ 2023 እዩ ዘሎ። ኦኬ፣ መጀመርታ ብኡ ክዛረብ። ሕጂ ክልተ ተደመሮ ክልተ ተደመሮ ሰለስተ ሸውዓተ፣ ቁፅሪ ሸውዓተ እዩ ዝኸውን። እዚኣ ዓለም ቅድሚ ሕጂ ሰሪሐዮ እየ፣ ኣም ሹር ማተማቲካል ወርልድ እያ፣ ብማተማቲክስ ዝተሰርሐት እያ። ኦኬ፣ እቶም ብማትስ ወይ ከዓ ብኳንተም ፊዚክስ ገለ ዘፅንዑ፣ ኤኒዌይ፣ እዚ ፋሚሊየር ክኸውን እዩ ንዕኦም። ኦኬ፣ ሕጂ እቲ ቁፅሪ ከም ተሰርሐት እዛ ዓለም ኩሉ ቁፅሪ ቁፅሪ እያ። ኦኬ፣ ብቁፅሪ እያ ተሰርሐት። ሕጂ እዚ ዘለናዮ ሰዓት፣ ኦኬ፣ ሓደ እቲ ሓደ ሚሌንያም ናይ ቀደም ኣብ ሓድሽ ሚሌንያም ኢና ንኣቱ። ን2000 ድኸድናዮ፣ ኦኬ፣ ናትና ኣማራፂ እዩ፣ ወይ ክንደግሞ ወይ ክንልዕል። ኦኬ፣ ዓለም እንታይ ትሰርሕ ኣላ ደቂ ነጋውስ? ኦኬ፣ ነዚ ህዝቢ፣ ኦኬ፣ በብሓድሽ ዓይነት፣ ሓድሽ ሓድሽ ስለ ንደሊ፣ ሓድሽ ሓድሽ ዓይነት ወይ ኦፍ ላይፍ መንገዲ እዮም ገይሮም ክሕዝዎ ዝደልዩ። ኦኬ፣ ብዙሕ ናይ ወርቂ፣ ናይ ብሮንዝ፣ ናይ ገለ፣ ናይ ሲልቨር፣ ናይ ገለ ዝበሃል፣ ናይ እምኒ፣ ናይ ገለ ብዙሕ ዘመናት ሓሊፉ እዩ። ኦኬ፣ ናይ ነጋውስ ሓሊፉ፣ ናይ ሃፍታ፣ ናይ ሃይማኖት ጸኒሕና። ሕጂ ናይ ሃይማኖት፣ ሕጂ ካልእ ሃይማኖት፣ ነቲ ኩሉ ሃይማኖታት ኣብ ሓደ ጠርኒፎም፣ ኦኬ፣ ምስቲ ዓይነት ሰባት ደለዉ ድበሃል ጠርኒፎም ኣብኡ እትዮም ብሓደ ክመርሑና፣ እዚ ናታቶም ክስታይ እዩ። ሬዚስት ክንገብር ኣይንኽእልን ኢና፣ ምክንያቱ ፓወርን ኮንትሮል ኣለዎም። ኦኬ፣ ድሕን ፓወርን ኮንትሮል ኣለካ፣ ንዝኾነ ነገር ክትቋፃፀር ትኽእል ኢኻ። ኦኬ፣ ዋላ ነታ ፋሚሊኻ ከማነ፣ እቲ ሰብኣይ ድሕን ፅቡቕ ስራሕ ኣለዎ፣ እቶም ኣዝማዱ ቤተሰቡ ከዓኒ ንዕኡ ደኽብርዎ ኮይኖም፣ ነታ ፋሚሊኡ ብቀሊሉ ክቋፃፀራ ክእል እዩ። ሽግር የለን፣ ምክንያቱ ፓወር ኣለዎ። ኦኬ፣ ከምኡ ከዓ ሓደ ዓዲ፣ ኦኬ፣ ዩጁሊ ካብ ገዛኻ ጅመር፣ ሽዑ ነቲ ዓድኻ፣ ዳሕራይ ነቲ ሃገርካ። ኦኬ፣ ነቲ ሓደ ሃገር ከማነ ሓደ ሰብ ፓወር፣ ኦኬ፣ ኮንትሮል ክህልዎ፣ ኦኬ፣ ነቲኦም ዓዲ ክገዝኦም ኣለዎ፣ ሓንጎሉ ክቋፃፀሮ ክኽእል ኣለዎ። ኦኬ፣ ኣብቲ ኒሄለ ሓንጎሎም ክቋፃፀሮ ኣለዎ፣ ገንዘቦም ክቋፃፀሮ ኣለዎ። እቲ ኩሉ ዝኣተወ ገንዘብ ኣብ ትሕቲኡ ድሕን ኮይኑ፣ ኦኬ፣ ክሓስቡ ሓሳባቶም ኣብ ትሕቲኡ ድሕን ኮይኑ፣ ፓወርን ኮንትሮል ኣለዎ ማለት እዩ። ኦኬ፣ ሕጂ እዚ ናይ ብሓቂ ኣነ ሰብ እየ ኣብዛ ዓለም ድነብር ሓቂ ኣለኒ ኢሉ ዝኣምን ለበላት ኣለዉ። ኣነ ነጊረኩም እየ፣ ታሕቲ ዘለዉ ሰባት ለበል ኣለዉ፣ ናታቶም ኮንሽስነስ ማእኸል ኣለዉ፣ ልዕል ዝበሉ ኣለዉ፣ እቲ ዝለዓለ ቶታል ኣንደርስታንዲንግ ዘለዎም ኣለዉ። ሕጂ ሓንሳብ ሓንሳብ ክላሽ፣ እቶም ላዕሊ ዘለዉ ምስቶም ታሕቲ ዘለዉ ኣተሓሳስቦኦም ክራኸቡ ከለዉ ክላሽ ይፍጠር እዩ፣ ምግጫው ይፍጠር እዩ። ሕጂ እቶም ኣብ ላዕሊ ዘለዉ እቶም ታሕቲ ዘለዉ ከም ፅሉላት ክሓስብዎም ይኽእሉ እዮም። ኣብዚ ሚድያታት ከማነ ይርአ ኣሎ። ምክንያቱ እቲ ቫይብሬሽን ብፍፁም ኣይሳንን እዩ። እቲ ላዕሊ ቫይብሬት ክገብር ኣሎ ብፅፈት፣ እቲ ሓደ ከዓ ኣብ ታሕቲ ቫይብሬት ክገብር ክላሽ ኣሎ። ክርድኦ ስለ ዘይክእል ነቲ ላዕሊ ዘሎ ሃይ ኮንሽስነስ ዘለዎ፣ እቲ ታሕቲ ዘለዎ ወይ ከናሽዎ እዩ ወይ ገለ ነገር ዝኸፃሉ እዩ። ንዓኦም ኣታነይ ፅቡቅ ኣለኹ ድበሃል ዓይነት ስምዒታት ደሎ እዩ። ክንቅይሮ ኣይንኽእልን ኢና። ግን ከመይ ጌርና ኢና ክንቅይሮ? ብምፍላጥ። ድሕን ፈሊጥናዮ ግን፣ ኦኬ፣ እዚ ከምዚ ስለ ዝኾነ፣ እዚ ከም ስለ ዝኾነ ኣብዚ ዘይተገጾ። ኤኒዌይ፣ ቀንዲ መዛረቢየይ ሕጂ ኣብቲ ናይ ኮንትሮል እንድዩ። ዓለም ኮንትሮል ክትገብር ደልያ ኣላ ባራዩኣ። ምክንያቱ እቶም ባራዩ፣ ኦኬ፣ ነቶም ኣብቲ ላዕሊ ዘለዉ ናታቶም መውሓሲ ክነብሩ እዩ። ኦኬ፣ ሕጂ ንኣብነት ኣብ ኤርትራ እቶም ኩሎም ኤርትራውያን ብሕልፊ መሳኪን እቶም ደቀባት ዝበሃሉ ነቲ ኣብቲ ላዕሊ ዘለዉ ውሑዳት ምጽኣት ዜጋውያን፣ ኦኬ፣ ናታቶም ባራዩ እዮም ኮይኖም ዘሎ። ከስምረላ እየ እንደገና። ንኣብነት ኣብ ኤርትራ ክርዳእና ጽቡቅ ገይሩ። Tell them, tell them what you told them. ኦኬ፣ ክነግረኩም እየ፣ ክነግረኩም እየ ከዓ እንታይ ነጊረኩም። ኦኬ፣ ኣለዉ መሳኪን ሓረስቶት፣ መምሃራን፣ ገለ መለ ብዙሓት ዓይነት በብዓይነቶም ደቀባት ኣለዉ፣ ብሰላም ክነብሩ ዝኽእሉ መሬት ዘለዎም። ካልኦት መፅኦም ግን ነዚኣቶም ብሰላም ከይነብሩ በዚ ኮንትሮል እንድዮም ገይሮሞም፣ ግን እዚኣቶም ባርያ ናታቶም እዮም። ኦኬ፣ ንዓታቶም ከዓኒ ባርያ ዝገብሮም ኣለዎም። ኦኬ፣ ንዓታቶም ባርያ ዝገብሮም ሰብ ፈሪምካ ኢኻ ትኣቱ። ኣብዚ ዓለም ባርያ ክትከውን ፈሪምካ ኢኻ። ቀሲቡ ድብለካ የለን፣ ምክንያቱ ሓቂ ኣለካ ኖ ክትብል። ኦኬ፣ ኖ ክትብል ሓቂ ኣለና፣ ግን ጥቕሚ ስለ ዝረኽቡ፣ ኦኬ፣ ነቶም ህዝቦም ኣውዲቖም ንዓታቶም ቦታ ረኽቡ። ኦኬ፣ ቦታ ረኽቡ። ብዙሕ ነገር ገንዘብ ድሕን ኣለካ፣ ብዙሕ ነገር ክትገብር ትኽእል ኢኻ። ኦኬ፣ ኣነ ከማን ድሕን ገንዘብ ኣለኒ፣ ብዙሕ ነገር ክገብር እኽእል። ተደልየ ጽቡቅ ቦርሳ ዓድግ፣ ተደልየ ጽቡቅ ጫማ ዓድግ፣ ተደልየ ጽቡቅ ዋትኤቨር ደልየኒ ገዝእ። ኦራይት፣ ድሕን ኤክስትራ ገንዘብ ኣለኒ። እቶም ኣብቲ ላዕሊ ዘለዉ ነተን ሃገራት ድጸቕጥወን ብውግእ ይኹን ብመከራ ድምዝምዝዎ ገንዘቦምን ሓይሎምን ከዓኒ ዝኾነ ነገር ክገብሩ ይኽእሉ እዮም። ንኣብነት ሽግር ተመጺኡ ብዓለም ኣብ ትሕቲ መሬት ክካረዩ ይኽእሉ፣ ደይትንክፎም እብሎም ሓስቡ እምበር፣ እታ መሬት ከምዚ ገይራ ሓፍ ኣቢላ ግምጥል ከተብሎ ትኽእል እያ። ሓፍ መሬት ዝቕደድ ርኢኹም ኣለኹም። ከምዚ ገይራ ሓፍ ኣቢላ ገዝኦም ግምጥል ከተብለሎም ትኽእል እያ። ምኽንያቱ ኣነ ኣምኔ ፈጣሪ ይዓቢ ካብ ሰብ ኢለ ስለ ዝኣምን። ብዝኾነ ግን ገለገለ ሰባት ኣለዉ ብዙሕ ገንዘብ ስለ ዘሎም ስታርስ ዝገዝኡ ኣለዉ። ስታርስ ዝገዝኡ ሕጂ ንኣብነት ኣነ ብዙሕ ገንዘብ ድሕና ኣለኒ፣ ኣብ ሰማይ ሓንቲ ስታር ገዝእ፣ ሽመይ ይህብዋ ነታ ስታር፣ ናተይ እያ፣ ካልእ ሰብ ክገዝኣ ኣይክእልን እዩ። እንታይ ትርጉሙ? ዋላ ሓንቲ። ጥራሕ ኣነ ካብቲ ስታር ኮኾብ ገዝእ ማለት እዩ። ኣነ ካብቲ ኮኾብ ዘይብሉ ሰብ፣ ኦኬ፣ ኣነ በልጽ ካብኡ፣ ምኽንያቱ ኮኾብ ኣለኒ። እንታይ ማለት እዩ ኢልካ ዝድሕን ተቀሊዑ ኢሉዥን፣ ናይ ኢሉዥን ሰሪሕልኩም እዩ። ኢሉዥን፣ ኣብ ኢሉዥን ስለ ንነብር። ኦኬ፣ ግን ሰባት ኣለዉ ኮኾብ ዝዕድጉ፣ እተን ከዋኽብቲ ፍሉጣት እየን፣ ብቴሌስኮፕ ጌርካ ክትሪኣ ትኽእል ኢኻ። ኦኬ፣ ምሽ ናትካ እያ፣ ከም ናትካ እንስሳ፣ ከም ናትካ ውላድ፣ ከም ናትካ ትሪኣ፣ ናትካ እያ፣ ሽምካ ሽም ኣሎ፣ ገንዘብ ስለ ዘለካ። ኦኬ፣ ሓደ ሓደ ሃገራት፣ ኦኬ፣ ነቶም ህዝቢ ብፓወር ኤንድ ኮንትሮል ይደቕስዎም ደቂ ነጋውስ። ኦኬ፣ እምበር እዚ ኩሉ ገንዘብ ዝዋፃእ ኣብ ኤርትራ፣ ኦኬ፣ ኣብ ውግእ ካብ ዝጠፍእ ኤርትራዊ ብጣዕሚ ዝተሓጋገዝ ኮሚኒቲ እዩ፣ ዝተሓጋገዝ ህዝቢ እዩ። ኦኬ፣ ብኦ ማርያም ሓግዛና እንዳተባህለ ገዛውቶም ዝስራሕ፣ ማዕፂዶም ድዕፀድ፣ ውራዮም ከምኡ ኢና። ኣብ ካልእ ከምኡ ኣይትርእን ኢኻ። ሰልዲ ክፊልካ ሕጂ ንሪኦ ኣለና፣ ኣኽፊሎም ገለ እዮም እምበር ከምዚ ናይ ሓባር ስራሕ ኣብቲ ቦታና ንክንደይ ደኬታት ዝተለመደ እዩ ካብ ቀደም። ከምኡ ልሙድ እዩ፣ ኖርማል እዩ። እንዳተወራረሰ እዩ ዝኸይድ፣ ሕጂ እንዳጠፍኣና ይኸይድ ኣሎ። ንእሽተይ ካብዚ ቦታ ሰዲደኩም ኣለኹ፣ ግን ይተሓሓዝ እዩ። ሕጂ እቶም ሓያላት ሰባት፣ ኦኬ፣ ድሕን ብብዝሒ ገንዘብ ገይሮም፣ ኦኬ፣ ብዙሕ ነገራት ክገብሩ፣ ማቴሪያል ነገር ክገብሩ፣ ነብሶም ሶሎም ሸይጦሞ እዮም። ምኽንያቱ ናይ ካልእ ሰብ ረሃፅ ኣይውሰድን እዩ። ምኽንያቱ ነናትካ ሓይሊ ኤነርጂ ፈጣሪ ስለ ዝሃበና ኣብዚኣ ክንፍተን ድሕን ሰሪዕካዮ ከም ትስረቕ ዝፍሉጥ እዩ። ግን የለን ኣይፈልጡን እዩ። ምኽንያቱ እቲ ባርብ እቲ ኣበይ ኣለዉ እቲ ኣተሓሳስቦም እቲ ናይ ማይንድ ኮንሽስነስ እቲ ናይ ሓንጎል ኣብቲ ናይ ኣኒማሊስቲክ ሓንጎል ናይ ቀዳማይ ሓንጎልና ክንፍጠር ከለና ዝሓዝዎ ኣብኡ እዩ ደሎ። ኦኬ፣ ሕጂ ብጣዕሚ ከቢድ እዩ ንዓታቶም። ግን ይመስሎም እሳቶም ድሕን ኮንትሮል ገይሮሞ ኩሉ ነገር፣ ኦኬ፣ እሳቶም ኩሉ ግዜ ዝነብሩ ኮይኑ ድስምዖም። ኦኬ፣ ከማን ዕምቆት ናይ እንታይ ይገብሩ ከማን ኣይፈልጡን እዮም። ብዝኾነ ግን እዚ ናይ ኩሉ ኤርትራ ኣብ ኣኽመልሰኩም ድእከብ ደሎ ገንዘብ ልምዲ ናይ ምትሕግጋዝ ናይ ሓደ ነገር ወፍሪ ጌርካ ምግባር ልምዲ ስለ ዘሎ ከምኡ ገይሮም ኣብ ላዕሊ ክበፅሑ ይኽእሉ እዮም። ኣብቲ ናይ ቀደም ስልጣኔኦም ክበፅሑ ይኽእሉ እዮም። ሕጂ ንኣብነት ብዛዕባ ኮኾብ ተዛሪበ። ኮኾብ ኣይኮነን ካልእ ፕላኔት ከምዚ ከም ዘሎ ደርኢ ሚኒኮሎ ኣሎ። ኦኬ፣ እቲ ሚኒ ኮሎ ግን ብጣዕሚ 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 ክቡር እዩ። መንግስታት እየን ክገዝኦ ድኽእላ፣ ሃፍታማት መንግስታት እምበር ውልቀ ሰባት ክገዝኦ ኣይክእሉን እዮም። ግን መንግስቲ ድሕን ዩኒቨርሲቲ ኣለዋ፣ መንእሰያት ሪሰርቸርስ ኣለዉ። ብኡ ገይሮም ተጠቂሞም ነቲ ዓዶም ብዙሕ ነገራት ክፈጥርሉ ክመራመሩ፣ ነቲ ናታቶም ሂስትሪ ከማኒ ኮሽን ክገብርዎ ምኽኣሉ። ግን እዚ ንኸይፍጠር ኦኬ ብተደጋጋሚ ኦኬ ኣብቲ ቦታ ናይ ግድን ውግእ ክኾነሉ ሓደ እቲ ቦታ እቲ ቅናት ናይ ዓለም እዩ። ኦኬ ብቀረባ ከዓኒ ናብ ካልእ ስፔስ ምሽ ዶኒ ብተሓጊዝካ ብሚኒኮሎ ኦኬ ብሜዲቴሽን ባዕላቶም ኦኬ ናይ በዓል ሄኖክ ኣሎ ኮንታክት ዝገብሩ ዝነበሩ እዮም። ኦኬ ዳትስ ዋይ ናይ ሄኖክ ኣውፅኦሞ ካብ ናይ መፅሓፍ ቅዱስ። ሕጂ እቲ ኮንትሮል ዝገብሩ ሲ ነቲ ባርያስ ባርያ ኣለዎ። እቲ ባርነት ሓድሽ ኣይኮነን። ሰብ ይሽየጥ ነይሩ፣ ስጋብ ሕጂ ይሽየጥ ኣሎ። ኦኬ ሓድሽ ነገር ኣይኮነን። ፃዕዳ ሰብኣይ ይሽየጥ፣ ፃዕዳ ሰበይቲ ትሽየጥ፣ ፀሊም ሰብኣይ ይሽየጥ፣ ፀሊም ሰበይቲ ትሽየጥ። ኣነ ግን ኩሉ ግዜ ዝብለኩም ናይ ኤርትራ ስለ ኬፍ ዝህበኒ ክዛረብ ናተይ ንሱ ስለ ዝኾነ ድሕምመኒ። ኦኬ እቶም ኤርትራውያን ሲ ደቂ ነጋውስ ኦኬ ንምንታይ እዮም ኣብዚ ኩነታት ዘለዉ? ብዙሕ ነገራት ኣሎ። ካብቲ ንእሽተይ ካብቲ ዘሎ እቲ ንእሽተይ እየ ኣነ ኣብዚ ከምፅእ ዝፍትን ዘለኹ። ምክንያቱ ንሕና ኦኬ ክንነብር ክንክእል ኣለና። ሓደ ሓደ ሰባት ክነብር ዝደልዩና ኣለዉ። ምክንያቱ ኣብቲ ናትና DNA ኣብቲ ናትና ኢንፎርሜሽን ናይ ሓበሻ እዩ ዝበሃል ነይሩ። ንሕና ሓበሻ እዩ ሓበሻ ዝበሃል ነይሩ። ሕጂ ከዓኒ ካልእ ክትብሉ ኢኹም ሓማሴን ኢለ ንእሽተይ ክስታይ ኣቢሉኩም ኣሎ። ግን ኣነ ብጣዕሚ ሓማሴን እየ። ሓማሴን ዋላ ኣብ ኣስመራ ከዓ ተወሊደ ስለ ዝዓበኹስ ዋላ ኩሉ ወዲ ኣስመራ ከማን ሓማሴን እየ ዝብል ኩሩዕ ብሓማሴን እየ። ኤኒወይ ዋላ ካብ ድመፀ ይምፃእ ብዝኾነ ሕጂ ሰብ ግን እቲ ሓንጎሉ እንዳደኸመ ስለ ከይዱ ዘሎ ኣይ ቲንክ ኣብቲ ናይ ቶክሲክ ኩሉ ሰብ ተፋቂሩ እዩ ዝነብር ነይሩ። ብዝኾነ ኣብቲ ቀንዲ እንታይ ይባህለ ከም ኣብቲ ቀንዲ ክዛረቦ ደልየ ዘለኹ ድሕን ፓወርን ኮንትሮል ጌርካ ነቲ ሓደ ሰብ ኣዳኺምካዮ ኦኬ መን ምዃኑ ክፈልጥ ኣይክእልን እዩ። ኦኬ እምበር እቲ ህዝቢ ኣብቲ ናይ ኢስት ኣፍሪቃ ዘሎ ታሪኻዊ ህዝቢ እዩ። ኦኬ ገሊኦም ኣብ ዓለም ዋላ ብዙሓት ሰባት ዝጠፍኡ ኣለዉ፣ ዝነበሩ ሰባት ዝጠፍኡ ኣለዉ። ኦኬ ንሕና ግን ኣጋጣሚ ኮይኑ ዝጠፋእና ኣለና፣ ዝተዳቐልና ከዓ እተሓዋወስና ኣለና። ሕጂ እዚ ንኣብነት ኢትዮጵያ ዝበሃል ዘሎ ሕጂ እዚ ኢትዮጵያ እሱ ኢትዮጵያ ኣይነበረን። ኩሉ ኣፍሪቃ ብፀሊም መሬት ኣፍሪቃ እሱ ኢትዮጵያ ዝበሃል ነይሩ ብምሉኡ። ኦኬ እቲ ናትና ከዓ ዝተሓዋወሰ ሓበሻ ማለት ኤኒወይ ተሓዋወሰ ማለት ህዝቢ እዩ። ዝተሓዋወሰ ህዝቢ ከዓ ነይሩ። ግን ኣብቲ ውሽጢ ተሓዋወሰ ከማንሲ ካበይ ዓሌትን ካበይ ዓሌትን ከም ተሓዋወስስ ኣነ ነጊረኩም ነይረ እየ። ግን ስለ ተሓዋወስና ከማን ፀኒሕና እምበር ብዙሓት ዝጠፍኡ ኣብ ዓለም ኣለዉ። ስጋብ ሕጂ እቶም ዘለዉ ኣብዚ ዓለም ጥዑያት ሰባት ኦኬ ክጠፍኡ ዘይግብኦም ሰባት ጠፊኦም ኢሎም ዝካትዑሎም ስጋብ ሕጂ ኣለዉ ብዙሓት። ኣነ ቅድሚ ሕጂ መንሽን ገይረኩም ሬድ ኢንዲያን ኣለዉ፣ ኣቦሪጅን ኣለዉ፣ ብዙሓት ብዙሓት ኣለዉ ካልኦት ከማን ኣብ ኣፍሪቃ። ኦኬ ኣብ ናትና ኤርያ ከዓኒ ከምኡ ብዙሓት። ኦኬ ግን ስለ ዝዋለዱ ብሓይሊ ይኹን ብገለ ምልታት ስለ ዝዳቆሉ ግን ንእሽተይ ኣብቲ ናታቶም DNA ኣብቲ ኢንፎርሜሽን ኣሎ። እዚ ከዓ ይደልይዎ እዮም። ንስፔር ፓርት ርኢናዮ ኢና ዝቀረባ ግዜ ስፔር ፓርት ከም ዝወስዱ ከም ዝነበሩ። ምክንያቱ እቲ ስፔር ፓርት ክትወስዶ ከለካ ናብቲ ሓደ ሰብ ከተእትዎ ከለካ ኩሊት ድዩ ዋላ ገለ ነቲ ሰብ ፍሱህ ገብሮ። እቲ ሰብ ፍሱህ ድሕን ነይሩ ኣብ ርእሲኡ ከዓኒ ኣክሰፕት ይገብሮ፣ ኦኬ ኢሉ ቀበሎ፣ ኖ እዚ ኢሉ ኣይነፅጎ ነቲ ሰብ ንኸይመውት። ስለዚ ስፔር ፓርት ከማን ይጥቀሙልና እዮም፣ ብብዙሕ እዮም ዝጥቀሙልና። ግን እዚ ድሕን ነቂሕና ኦኬ መሬትና ሒዝና ባዕልና ንሕና ንጉስ ናይ መሬትና ኮይና እቲ ዝበለፀ ኮይኑ ይረኣየኒ ንዓይ። እንታይ ይበሃል ነዚ ኸኒ ሓቂ ክንከውን ክንክእል ኣለና። ኣልዕል ኣቢልካ ንዘይትፈልጦ ሰብ ይፈልጦ እየ ደይ ምባል ኣይ ዶንት ኖ ክንለምድ ክንክእል ኣለና። ሕጂ ሓደ ሪሰንትሊ ሲ ኢሳያስ ሓማሴና ኢሉ ይካትዓሉ ነይሩ። እሺ ኦኬ ሓማሴና ተዳኽኑ ሽግር ኣይኮነን፣ ግን ኣይኮነን ሓማሴና ሓማሴና እዩ። ምክንያቱ ሓማውያን ሰማውያን ዝተበለ ግን እዚኦም ኣብ ገፊሕ ስለ ዘለዉ ግን ኣብታ ሕጂ ዘላ ሓማሴን ንኣብነት ሕጂ ዘላ ሓማሴን ምክንያቱ ነገራት ይቀያየር እዩ። ካብ ምድሪ ባሕሪ ካብ ሳባውያን ናብ ምድሪ ባሕሪ ኬና፣ ናብ ሓማሴን ኬና፣ ናብ ኤርትራ ኬና፣ I don't know ሕጂ እንታይ ኢና ድብሉ። ብዙሕ ዓባይ ኢትዮጵያ ድዩ ዓባይ ትግራይ ድዩ ብዙሕ ነገር ይበሃል ኣሎ። ስለዚ ኣሽማት ከማን እንዳተቐየረ እንዳተቐየረ እንዲ ድኸይድ፣ እቶም ሰባት ግን ኣብኡ ኣለዉ። ሕራይ ሕጂ ሓንሳብ ሓንሳብ ኣይንፈልጥን እየ ክንብል ክንክእል ኣለና። ወይ ከዓ እንታይ ማለትካ ኢኻ? ሕጂ ንኣብነት ኣነ ሓማሴን ክብል ከለኹ ኩሉ ኤርትራዊ ኣነ ሓማሴን ኢለ እየ ዝኣምን። ኦኬ፣ ምክንያቱ ካብ ነጊረኩም እየ፣ ንጉስ ደኣ እዛ ንግስነት ኣይትፈትዋ ምሕን ግን ዓይነት ናይ ንግስነት ኣሎ። ሰረቕቲ ነጋውስ ኣለዉ፣ ናይ ካልእ ንግስነት ናይ ካልእ ጭውነት ሰሪቖም ንዓታቶም ዝተጠቀሙሉ ብናይ ካልእ ሽም ተጠቂሞም ነጋውስ ኢና ኢሎም ሰብ ቀቲሎም ንሰብ ዝፀቐጡ ሃፀይ መፀይ ኣለዉ። ኦኬ፣ ኣነ ክብለኩም ከለኹ ንጉስ ግን ናይ ብሓቂ ኣነ ጓል ንጉስ ሜሮን እየ። ንጉስ ሜሮን ከዓ ንጫሎ ፋሎ ማሎ ዝወለደ ኣብ ኤርትራ ፋሕ ዝበለ እዩ። ኦኬ፣ ምሽ ዶ ኣብ ኤርትራ ኣብ ሙሉእ ዓለም ፋሕ ዝበለ ህዝቢ እዩ። ብዝኾነ ንሱ ኢለ I don't know ክንደይ ተዛሪበ። ኣብ ናተይ ቦርድ ክምለስ። ኦኬ፣ ሓደ ሰብ፣ ኦኬ፣ ንሓደ ዋላ ንገዛኻ ዋላ ንዓድኻ ዋላ ንሃገርካ ኤርትራ፣ ብኤርትራ ክዛረብ ሕጂ ናይ ኤርትራ ስለ ዘሕምመኒ፣ ንምንታይ ኤርትራ ከምዚ ኮይና? ኦኬ፣ ንምንታይ ኤርትራ ከምዚ ኮይና? ኣነ ኢለኩም እቲ ጨበጠ ሓንጎል፣ ኦኬ፣ ባል ሓንቲ ክሰርሕ ኣይክእልን እዩ። ብስነ ስርዓት ርትዓዊ ዝኾነ ክሓስብ ኣይክእልን እዩ። ግን ኤርትራስ ንምንታይ እያ ከምዚ ኮይና ደላ? ንምንታይ ማይ የለ፣ ልቸ የለ፣ ሰብ እንዳተኣሰረ፣ ሰብ እንዳተቐተለ፣ ውግእ 24 ሰዓት፣ ደቀን ዕሕ ኢለን ዝወለድኦም ክሓታሎም ኣይክእላ። እዚ ኩሉ ሽግራት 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 ሽግራት፣ ደቀን ይሞቱ፣ ደቀን ይቕተሉ፣ ዳሕራይ ከዓ ብንእሽተይ ነገር ይጥበራ። ንምንታይ? ንምንታይ? ምክንያቱ ፓወር ን ኮንትሮል ኣብ ውሑዳት ሰባት ስለ ዘሎ፣ እቶም ሰባት ከዓኒ ነንሕድሕዶም እዮም ዝተሓላለዉ። ምክንያቱ ሓደ ካብኦም ድሕን ፈሪሱ ናታቶም መንበር ከም ዝፈርስ ስለ ዝፈለጡ ብስነ ስርዓት ገይሮም እዮም ዋላ እንዳተፃልኡ ከለዉ ነታ መንበሮም እዮም ድሕልዋ፣ ነታ ህይወቶም። ምክንያቱ ደቆም ደቂ ደቆም ብወርቂ ማንካ ከንብርዎም ከብልዕዎም ስለ ዝደልዩ። ኦኬ፣ ሕጂ እስኻትኩም ከ ደቂ ነጋውስ፣ ደቂ እታ መሬት፣ እስኻትኩም ከ ደቅኹም ስ እንታይ ኢኹም፣ እንታይ ዓይነት ስራሕ ኢኹም ክሰርሑ ትደልዩ? ምክንያቱ ዋላ ሕጂ ንኣብነት ሓደ ሓደ ሰባት ይመስሎም ንሳቶም ኤዱኬትድ ኮይኖም ፅቡቅ ስራሕ ሒዞም ፅቡቅ ስታርተር መጀመርያ ስለ ዝረኽቦ መሰረት ኣብ ፅቡቅ፣ እቶም ደቆም ኦኬ ምናልባት ፅቡቅ ክኾኑ፣ ደቂ ደቆም ኮኸቡ ክኾኑ ይኽእሉ ድዮም? እዚ ክንሓስብ ክንክእል ኣለና። ኣበይ ናይ መሬት ኢኻ ከመይ ክትከውን ክቀባበለካ ድዩ? መሬትካ ጥራሕ ትቀባበለካ። ኣትሊስት ኣብዚ ኤሮጳ ድዩ ኣሜሪካ፣ ኤስያ፣ ወርኤቨር፣ ኣፍሪቃ ንበር፣ ግን ዓድኻ ኣቲኻ ትወፀሉ ኮኔክሽን ክህሉ ክኽእል ኣለዎ። ኬድካ ኣብኡ 6 ወርሒ፣ ኣብ ደገ 6 ወርሒ፣ ዋላ ዓመት ኣብቲ ከምዚ ሲ ክህሉ ክኽእል ኣለዎ። ጥዕና ዘለዎ ሰብ ክኸውን እንተደየሎ ክንብተኽ ኢና። ስለዚ ፅቡቅ ኣይኮነን፣ ነቲ ሃገር ፅቡቅ ኣይኮነ፣ ንዓና ከዓ ፅቡቅ ኣይኮነን። ነቶም ኤሮጳውያን ፅቡቅ እዩ፣ ምክንያቱ ካብ ድበትኩ ምብታኽ ፈሊጥኩም ኣለኹም። ምብታኽ ማለት ክትዋለድ ደይምኽኣል ማለት፣ ካብ ድበትኩ እንደገና እቲ ቀፃልነት ይረኽቡ ኣለዉ። ግን ንምንታይ ናይ ካልእ ተውሕስ? ናይ ናትካ መጀመርታ ከተውሕስ። Charity began at home። ኦኬ፣ ሕጂ ሓደ ሓደ ሰባት ዝዛረቡ ዝያዳ ብትግራይ ይዛረቡ። ንምንታይ ኤርትራውያን ኮይኖም ብትግራይ ዝዛረቡ? ሓቂ ድዩ? ሓቂ ኣይኮነን። ምክንያቱ እንግሊዛውያን ይብሉ "Charity begins at home"፣ ሓገዝ መጀመርታ ኣብ ገዛኻ እዩ ዝጅምር። ናይ ገዛኻ ምስ ወዳእካ ኢኻ ናብ ካልእ ትኸይድ። ኦኬ፣ ምክንያቱ ሓሳዊ እዩ። ኦኬ፣ ናቱ ጉዳይ ከይዓመመ ናተይ ጉዳይ ድዓመለይ፣ እዚ ንዓይ የፍርሐኒ። ስለዚ ከምኡ ከዓኒ ንሕና እንታይ ክንገብር ኣለና? መጀመርታ ከማን ሰብ ከማን ንዓና ብኣና ዝኾርዕ ንሕና መን ምዃንና ሙሉኣት ምስ ኮና። ኦኬ፣ እቲ ኩሉ ፍልልያትና መን ኢና፣ ካበይ ናይ ኣውራጃ፣ ካበይ ናይ ሃይማኖት፣ ካበይ ናይ ካብ ድኾነ ንኹን፣ ግን ኣነ ከም ኤርትራዊት ኢል ኮሪዕካ ንኩሉ ኤርትራዊ ክትሓቁፍ እስኻ ዓቢ ኢኻ ደለኻ፣ እስኻ ዓባይ ኢኻ ደለኸ። ኖ፣ ኣነ ጥራሕ ነቶም ናተይ ድሕንልክ ግን ንእሽካ ኣለኺ። ሶ ኣበይ ኢና ንደሊ ደቂ ነጋውስ? እዚ ደብፅሓና እዚ ፓወር ን ኮንትሮል ስለ ዝኾነስ ክንሰርሓሉ ማለት እዩ። ሕጂ ፈትወክሜ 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 ደቂ ነጋውስ፣ ናብዚ ቦርደይ ክምለስ። ኦኬ፣ ኣብ ሩስያ ከዓሲ ንፈትወኪ ኣይትበሊ፣ ደቂ ነጋውስ ኣይትበሊ። ኣነ ከዓሲ ከምዘን ምሻሎ ግበር ኢለ ዝገብር ሰብ ዓይነት ኣይኮንኩም። ብርእሰይ ዝኸይድ ሰብ እየ ካብ ቆልዓይ። ብዝኾነ ከምኡ ሰብ ክብል ከሎስ መጀመርታስ እንታይ ማለት እዩ? ሕጂ ብሳይኮዳይናሚክ ክንተን ከሎ ዋይ እንታይ እዩ ከምኡ? እንታይ እዩ ጽልኣት ናይ እፈትወካ እየ ወይ እፈትወኪ እየ ምባል? ቸክ ግበርዎ ፕሊስ። ንዓይ ድሕን ከምኡ ትብሉ ንኾንኩም ከምዚ ትግበር ከምዚ ትግበሩ ዝብሉ ሓደ ብሕልፊ ጸሪፉኒ ኣሎ ብዛዕባ ናይ ንሓመዱ። ንሓመዱ ኣብ ደለኹሞ ሰላም ርኸቡ። ንሓመዱ ስለተዛረብኩ ከዓሲ ጸርፊ ጸሪፉኒ። ኦ ማይ ጋድ፣ ክግንጽሎ ኣብዚ ክግንጽሎ ይደሊኒ። ኤኒዌይ ግን እቲ ናይ ምፍታው ግን ገንጽልዎ። መን እዩ እፈትወኩም እየ? ካብ መን ኢኹም ትደልዩ ደለኹም ደይረኸብኩሞ? ኦኬ፣ እንታይ እዩ እፈትወኩም እየ ምባል ኣጽሊእኩም? ኦኬ፣ ቸክ ግበርዎ። ምክንያቱ ኩሉ ግዜ ካብ ውሽጥና እየ ኣነ እብለኩም እየ። ኩሉ ነገር ካብ ውሽጥና ኢና ጉግል ንገብር። እቲ ኣነ ድሕን ከምዚ ገይረ ትንክፍ ሃይለ ጉድ ኣቢለኩም፣ ኦኬ፣ ከመይ ኣዜብ ከምዚ ኢላሲ ንዓይ ወጊኣትኒ እዚኣ እንታይ እያ ኢልና ቸክ ወይ ማርካና ነጽርዮ። ኦኬ፣ ብዙሕ ብማርክ ብኸምኡ ክዛረብ እንዴ በቲ ናይ ትሮማና ከመይ ጌርካ ተጽሪ እዚኣ ሓንቲ ካብኡ ማለት እያ። ኣበያ መጀመርታ ሰሚዐ እያ እዚኣ እፈትወኩም እየ ወይ ከዓኒ ኣበይ ኣነ ዲስፖይንትድ ዝኾንኩሉ? ኬድካ ቸክ ድሕን ጌርካዮ ወይ ኬድክ ድሕን ቸክ ጌርካዮ ብጣዕሚ ጽቡቅ እዩ። ሕጂ ናብዚ ክንምለስ። ኤኒዌይ ሕጂ ደለናዮ 2023 ምሽ ተደሚሩ ሸውዓተ እዩ ድኾን። ሸውዓተ ምርኩስ እዩ። ኦኬ፣ ብዓረብ ተሪእናዮ ምርኩስ እዩ፣ ብኻልእ ምርኩስ እዩ፣ ምርኩስ እዩ፣ ምርኩስ እዩ ዝበሃል። ሸውዓተ ዓንዲ እዩ፣ ዓንዲ። ሸውዓተ ቻካራ፣ ሸውዓተ ኣልባሳት። ኦኬ፣ ጸጉርና ንቆነን ነርና ኣሕና ሸውዓተ ኣነ ቅድሚ ሕጂ ተዛሪበሉ ነይረ እየ። ሸውዓተ ሓደ ነገር ኣትሪሩ ድሕዘካ። ሕጂ እዚ ስራሕ እዚ ድሕን ሰሪሕናሉ፣ ኦኬ፣ ክንተኣማመን ሽግር ክኸውን እዩ፣ ግን ሰዓቱ ግን ድሕን ሰሪሕናሉ ከተኣማምነና ከቀራርብ ዝኽእል፣ ንሰባት ንኣኒማላት ብሓንሳብ ንኽነብሩ ግዜ ዘቀራርብ እዩ። ሕጂ ንሰርሖ ነገር ንኻልእ 2000 ዓመት ስለ ዘንብረና ምስ ከመይ ኢና ንደሊ፣ ምስ ነብስና ከመይ ንደሊ፣ ኣብ ዓድና ከመይ ንደሊ፣ ምስ ጎረባብትና ንደሊ ከመይ ንደሊ። ሕጂ ግን ምሽ ኣነ ምስዚኦም ስለ ድፈትኹ፣ ምስኦም እየ ድሰርሕ፣ ባዕሎም ፈልጡ እቲኦም ክትብል ኣይትኽእልን ኢኻ። ንኹሉ ክትሰርሕ ክትክእል ኣለካ። ንኹሉ ድሕን ናይ ብሓቂ እቲ ሰዓቱ ኤኒዌይ እቲ ናይ ሸውዓተ ምርኩስ እዩ። ኦኬ፣ ምስ ኩሉ ክሕግዘና እታ ኔቸር እታ መሬት ባዕላስ ክትሕግዘና እያ። ሕጂ ንኣብነት ብዙሓት ሰባት ሓደ ሓደ ሰባት ኣለዉ ምስ ትግራይ ኢና ንሰርሕ ድብሉ፣ ሓደ ሓደ ሰባት ከዓ ምስ ኣምሓራ ንሰርሕ። ኩሎም ኢትዮጵያውያን ንሕና ማልና ወማሎም። ኦኬ፣ ክንሰርሕ ድሕን ኮይና፣ ኦኬ፣ ምስ ኩሎም ክንሰርሕ ክንክእል ኣለና ብፅሑፍ ምሽ ብፍቕሪ። እቲ ፍቕሪ ምስ ተወድአኸ እዚ ብስርዓት ክንሰርሓሉ ክንክእል ኣለና። ናብዚ መፅሓፍ ናብዚ ስእለይ ክኸይድ። ኦኬ፣ cycle of abuse, cycle of abuse። ኦኬ፣ ናባና ዘሎ ኣቢዩዝ ግህሰት ሰብ ማለት እዩ። ሳይክል እንደገና ዝደጋገም ዝደጋገም ዝደጋገም። ሕጂ ናይ ኢሳያስ ናይዚኦም ሃፀይ መፀይ፣ ብግዜ ጥልያን ዝመፁ ኣለዉ። ቅድሚኡ ሃይለ መንግስቱ ነይሩ፣ ሃይለ ስላሴ ነይሩ፣ እንግሊዝ ነይሩ፣ ጥልያን ነይሩ፣ ቱርክ ነይሩ፣ ቅድሚኦም ስፓኒሽ ነይሮም። ብዙሕ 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 እዮም ነይሮም። ሕጂ ንዓና ትሮማ ኣሎና ኣባና። ኦኬ፣ ትሮማ ኣለና። ዝተደጋገመ ሳይክል ናይ መግዛእቱ ኣሎ። ኦኬ፣ ሓደ ግዜ ይብል ነይሩ ባባሲ ኣብ ግዜ ትርብሊ፣ ኦኬ፣ ኤርትራውያን ነይሮም ዝኸዱ ንትርብሊ ምስ ጢልያን። ኦኬ፣ ሕጂ ጢልያን ብሻሞጥ ገይሩ ሸጥ የብሎም ነይሩ። ኦኬ፣ ብጣዕሚ ይሕምም። ኣነ ብጣዕሚ ተሰሚዕኒ ባባ ሓይል ክዕልለኒ ከሎ ብጣዕሚ ይስምዓካ እዩ። ሕጂ ሓደ ሶማሌ፣ ኦኬ፣ ተሓዋዊሶም እዮም ነይሮም ኢለኩም። ዓዲ እንግሊዝ ምሽ ተሓዋወሱ ናይ ውግእ ዓለም እዮም እዚ ዓዲ ገይሮማ ናይ ዜጋዊት። ኦኬ፣ ዜጋዊት ተኾነት። ኦኬ፣ ኤርትራ ግን ከምኡ ኣይኮነትን። ኤርትራውያን እዮም መይቶምላ፣ ደቂ መሬት እዮም መይቶምላ። ናይ ኤርትራ ኢኻ ትኸውን ናይ ደቀባት። ብዝኾነ ኣብዚ ናይ እንታይ ይበሃል ናይዚ ሶማሌ ክምለስ። ሕጂ እቲ ሶማሌ ከዓ ኣሕድግ ኣቢሉ ነቲ ጥልያን ሸጥ ኣቢልዎ። ኦኬ፣ ስለዚ ሓንሳብ ሓንሳብሲ ሸጥ ደበለካስ ሸጥ ከተብሎ ኣለካ ንማለት እዩ። ደቂ ነጋውስ፣ ኣይ ቲንክ እዛ ሕከያ እዚኣ ንሓመዱ ዝፈለጥዋ እዩ ዝመስለኒ። ኣቦ ሓጎታቶም ወይ ገለ ዝነገርዎም እያ ትመስል። ብዝኾነ cycle of abuse፣ ሕጂ ዝተደጋገመ ኣቢዩዝ ድሕን ኣለካ ኣልዕል ኣቢልካ ሸጥ ከተብል ኣይትኽእልን ኢኻ። እዚኦም ንሓመዱ ግን ብለስ ደም ፍልይ ዝበሉ ዓይነት ሰባት እዮም። ኣይ ቲንክ ቅድሚ ሸጥ ድመፁ ዝነበሩ ሕጂ ዝውለዱ ዘለዉ እንደገና ክኾኑ ክኽእሉ እዮም። ኦኬ፣ ሽግር ትፈጥር። ኦኬ፣ እዚ cycle of abuse እዚ ኣብ ኩሉ ዓለም እዩ ዝግበር። ኤኒወይ ግን ገዛኻ ዓድኻ ባዕልኻ ድሕን ኮንትሮል ጌርካዮ፣ ኦኬ፣ ካብ ኣብ ውግእን ኣብ መከራን ሳይክል ትገብር ኣብ ምዕባለን ኣብ ፅቡቅ ፅቡቅ ነገራትን ሳይክል ትገብር። ፅቡቅ ፅቡቅ ነገራት፣ ፅቡቅ ፅቡቅ ወለድ፣ ፅቡቅ ሓንጎልካ ፅቡቅ ድሕን ኮይኑ ጥራሕ ኢኻ ከዓ ፅቡቅ ክትፈጥር ትኽእል። ሓንጎልካ ቶክሲክ ተደኣ ኮይኑ ኣብ ሆስታይል ቦታ ድሕን ዓቢኻ ኩሉ ግዜ ውግእ ጥራሕ ኢኻ ትፈጥር። ኦኬ፣ ሽግር ይፈጥሩ፣ ውግእ ማለት እዩ። ከምዚ ክብለኩም ዝጸናሕኩ ይቕሬታ ይብሉ፣ እቲ ሰብ ከዓ ይረጋጋእ። ኦኬ፣ ቀልጢፎም እዮም ዝረጋግኡ። ኦኬ፣ ሶሪ ወይ ከዓኒ ሕጂ ወዲእና ኢና። ሕጂ ምሽ እንዳኣተዉ ማኪናታት ንኤርትራ ክኣትዋ ጸኒሐን። ሕጂ ስዒርና፣ ኣሽሓት ሰብ ጠፊኡ ስዒሩ። ግን ዝተጨበጠ ሓንጎል ክሓስብ ኣይክእልን እዩ። ምኽንያቱ ኣሽሓት ሰባት በትን በትን ጠፊኦም ኣለዉ። ኣብቲ መሬት ኣፍሪቃ፣ ኣብቲ መሬት ኢስት ኣፍሪቃ፣ ኦኬ፣ እቲኦም ካልኦት ዓለም ኣይግድሾምን እዩ፣ ተቃተሉ ኣይግድሾምን እዩ፣ ኣብኣቶም ጥራሕ ኣይትምጻዮም። ሕጂ ግን እንዳደበልካ ክትኣቱ ከለኻ ከም ሓደ ነገር ዝሰዓርካ፣ ኦኬ፣ እዚ ኩሉ ህዝቢ ጠፊኡ ኣብ ምንቲ ምንታይ? መኣታን ሓደ ሰብኣይ መልሓሱ ስለ ኢጎ፣ ብኢጎ ሰሪሕልኩም እየ፣ መልሓሱ ስለ ኣነ ከምዚ ክገብር እየ ስለ ዝበለ ንሓደ ሰብኣይ ዝተተፋናኑ ናይ 30 ዓመት ኣሽሓት መንእሰያት ስየታት ክጠፍኡ ብጣዕሚ ክንሓስበሉ ክንክእል ኣለና። እዚታት ዓይነት ትምህርቲ ዝኾነ ሰብ ክራቀቀሉ ክክእል ኣለዎ። ካብኡ ክንወፅእ ክንክእል ኣለና። ምኽንያቱ ኣሽሓት ሰባት ኣጥፊእካ ክትምለስ ከም ስዕረት ሰባት ይዛረብሉ። ኣበየናይ እዮም ባርብሬት ዝገብሩ ዘለዉ? ታሕቲ፣ ብጣዕሚ ታሕቲ። ህይወት መዳርግቲ የብላን። ኣነ ነጊረኩም እየ ብህይወት። ኤኒወይ፣ ናብዚኣ ቦርደይ ክምለስ። ኦኬ፣ ሓንጎልናን ገንዘብናን ግዜናን ድሕን ተቆጻጺሮሞ ኣብ ልዕሌና ጸብለልትነት ኣለዎም ነጊረኩም እየ። ኦኬ፣ እዚ ፓወር ዝረኽቡ እዚ ኣባና ኣብ ኤርትራ ኣሎ ዶ? የለን። ኦኬ፣ ብሕልፊ ነቶም ደቀባት ብኤርትራ ህዝብን ብኤርትራ መሬትን ብኤርትራ ሰባን ከብታን እንስሳኣን ቆጽላን ኣግራባን ዝግደስ። ሕጂ ኣዜብ ክትፈላለዩ ጀሚርኪ። ጦቅ ኢለ ደለኹ ብዙሕ ነገራት ክሰምዕ ከሎ ብጣዕሚ፣ ብጣዕሚ፣ ብጣዕሚ ድሕምመካ። ኦኬ፣ ንምፍላይ ደይኮነ ቻሪቲ ቢጋንስ ኣትሆም ነጊረኩም እየ። መጀመርታ ናተይ ህዝብን ናተይ ገዛ ዶ የተዓራሪ፣ ሽዕኡ ከዓኒ ናይቶም ከባባየ ዳሕራይ ናይ ዓለም ብዝኾነ እዚ ኣሎ ዶ የሎን ጥራሕ በሉኒ። ኣብኡ ከለኹም የስ ኣሎ። ሓቂ ኩኑ ምስ ነብስኹም። Let's be honest with our፣ ምስ ነብስና ሓቀኛታት ንኹን። እዚ ነገር ኣብ ኤርትራ ኣሎ ዶ? ኦኬ፣ ኦኬ። ኢንቲሚዴሽን፣ ምህዳድ ኣሎ ዶ? ምህዳድ ኣሎ ዶ? የለን። ድሕን ኢልኩም፣ ምህዳድ እንታይ ማለት እዩ? ድሕን ከምዚ ደይገበርኩም ከምዚ ክትኮኑ ኢኹም። ኦኬ፣ ድሕን ሳዋ ዘይከድኩም ኩበን የለን። ምህዳድ እዩ። ኣሎ ዶ የለን? ሕጂ ንስኻትኩም ዲኹም ትፈልጡ ካባይ ንላዕሊ ማእታን ከየቃልሎ እቲ ግፍዒታት ዝርከብ ዘሎ። ኦኬ፣ እቲ ግፍዕታት ከዓኒ ካብቲ ዓዲ ዘይብሉ ሰባት ፋሚሊ ክኸውን ኣለዎ እምበር፣ ካብቲ ዓዲ ድሕን ሓትነታትካ፣ ሓወቦታትካ ገለ ገለ ድሕን ኣለዉ። ኦኬ፣ ሓትነታትካ ደቆም፣ ደቂ ደቆም ገለ ድሕን ኣለዉ። ከምዚ ጌርካ ሰብ ኣጥፊእካስ ኣበይ ኢኻ ክትኣቱ? ኦኬ፣ ክኸደ እየ። ኦኬ፣ ግፍዕን ምፍርራሕን። ኦኬ፣ coercion and threats። ኦኬ፣ ምግፋዕን፣ ግፍዕን ምፍርራሕን ኣሎ ዶ? ግፍዕን ምፍርራሕን ኣሎ ዶ ደቂ ነጋውስ? ኦኬ፣ ዓቐን መግቢ ኣሎ ዶ? ዓቐን መግቢ ዓቐን መግቢ እዚ ኢሞሽናል ኣቢዩዝ እዩ። ኦኬ፣ ድሕን ደይበልዓካ ሓይልኻ መውት፣ ዓይንኻ ይሰርሕ፣ ሓንጎልካ ይሰርሕ፣ ሓይሊ የብልካን፣ እቶም ናትካ ናይ ውሽጥኻ ይፈርሱ። ኦኬ፣ ሽዑ ዋላ ሓንቲ ደለዉ ደኣ መስለና፣ ቀጠንቲ ምሽ ንሪኦም፣ ደለዉ ደኣ መስለና ይንቀሳቐሱ እምበር፣ ኩሎም እቶም ሴላት ብስነ ስርዓት ክሰርሑ ኣይኮኑን። እቶም ናይ ጸጉሪ ይሰርሑ፣ ናይ ዓይኒ ይሰርሑ፣ ናይ ስኒ ይሰርሑ፣ ናይ እዝኒ ይሰርሑ፣ ናይ ገለ፣ ናይ ኩሉ ናይ ውሽጥና ቦርዱ ኣይሰርሑን እዮም። ኦኬ፣ እዚ ሕጂ ብምግቢ ትቋጻጸሮ። ኦኬ፣ ሽዑ ጥራሕ ብምግቢ ጥራሕ ኢኻ ትሓስብ። ኦኬ፣ እዚ ከዓኒ ኢሞሽናሊ፣ ናይ ስምዒት እንድዩ። ኢሞሽናሊ ኣቢዩዝ ኢለ፣ ዓቐን መግቢ፣ ዓቐን መግቢ ንገዛእ ርእሱ ኣቢዩዝ እዩ። ኢሞሽናሊ ብስምዒትካ፣ ወይ ከዓ ኣንታ ከምዚ፣ ኣንታ ከምዚ፣ ኣንታ ከምዚ ተተባሂሉ ከማነይ ከምኡ፣ እንታይ ይበሃል እዩ ማለት እዩ። ኣቢዩዝ እዩ። ኣቢዩዝ ሕጂ ግፍዒ፣ ምግፋዕ ማለት እዩ። ኦኬ፣ ምህዳድ ኢልናዮ ኢና። ኦኬ፣ እዚአን ኩለን እዚአንስ ኣለዋ ዶ ኣብ ኤርትራ? የለዋን። ድሕን ኣለዋ ኸ ንምንታይ ተፈጢረን? መን ይፈጥሮ? ኦኬ፣ እንተ ኾንካ ስኺ እቲኦም መንእሰያት፣ ኣነ ዝያዳ ነቶም መንእሰያት እየ። ንምንታይ ደይተዕርይዎ? ናታትኩም ሰዓት እንድዩ። ናይቶም ዓበይቲ ሰዓት እዩ፣ የስ። እቶም ዓበይቲ ግን ምኽሪ ጥራሕ እዮም ክህቡና ዝኽእሉ፣ ክህቡኹም ዝኽእሉ። ኣነ ዓባይ ኮይነ ምኽሪ እየ ክህበኩም ዝኽእል። ኦኬ፣ ግን ናታትኩም ሰዓት እዩ፣ ናታትኩም ሰዓት ካልእ ሰብ ክፃወተሉ ኣይክእልን እዩ። ክትቅይሮ ክትክእሉ ኣለኩም። ብብዝሒ ክትሰርሕሉ ክትክእሉ ኣለኩም። እዚታት ኮንቲኒስሊ ኣብ ማይንድኩም ራን ክኸውን ኣለዎ፣ ማእታን ማኒፌስት ክትገብርዎ፣ ማእታን ክፍጠር። ኦኬ፣ ዓመፅ ውሽጣዊ ስምዒት፣ ኢሞሽናል ኣቢዝ፣ ኢሞሽናል ኣቢዝ ኢኮኖሚክ፣ እዚ ኢኮኖሚክ፣ ኢኮኖሚክ ኣቢዝ የለ፣ ኢኮኖሚክ ኣቢዝ ኣሎ። ገንዘብ ናይ ምቁፅፃር ኣሎ። እንታይ ገንዘብካ ኣለካ ከማነይ ክንደይ ተውፅእ ክንደይ ተእቱ ኣሎ ደ የለን። ኦኬ፣ እዚ ፓወር ኣንድ ኮንትሮል እዩ። ኣነ እዚ ኣይፀሓፍኩዎን፣ እዚ ፅሑፍ እዩ። ኦኬ፣ እዚ ዘሎ እዩ። እዚ ድሕን ኣለዎ ሓንቲ ዓዲ ናይ ግድን እያ ክትወድቅ፣ እቲ ህዝቢ ከዓኒ ክውሕድ። ኦኬ፣ እዚ ክንሰርሓሉ ክንክእል ኣለና። ኦኬ፣ እዚ ኢሞሽናል ኣቢዝ ከዓኒ ዓመፅ ውሽጣዊ ስምዒት። ኦኬ፣ ኢሞሽናል ኣቢዝ ሓንቲ ሰበይቲ ድሕን ውላዳ ከይዱ ኣበይ ኣሎ ውላደይ ኢላ ደይ ትሓትት ኮይና ስምዒታ ክትጉዳእ እያ ናይ ግድን። እዚ ዓመፅ እዩ ንስምዒት። ኦኬ፣ ኣበይ ኣሎ ወደይ፣ ኣበይ ወዲቑ፣ እንታይ ኮይኑ ኢላ ድሕን ሓንቲ ሰበይቲ ደይ ትሓትት ኮይና፣ እዚ ናይ ምንታይ? ኣነ ውላደይ ባዕለይ ዝወለድክዎ ሲ፣ ባዕለይ ዘዕበኽዎ ዓሕ ኢለ ዝወለድክዎ ሲ ከመይ ገይሩ እዩ ሓደ ዘይፈልጦ ቆፅሉ ዘየንበርኩሉ ድወስደለይ? ይርዳኣና ኣሎ ድዩ? ዋላ ኣብዚ ስለ ዘለና ኢትስ ኦኬ፣ ኣብኡ ዘሎ መከራ። ኤኒወይ፣ ኣሎ ዶ የለን እዩ ናተይ ሆምወርክ። ሎም ኣሎ ዶ የለን ንዓኹም ደቂ ነጋውስ ሆምወርክ ክህበኩም። ኣነ ኣብ ነገነ ኣይገልፅን እየ። ኣይ ቲንክ ኢናፍ ገሊፀ እየ ሕጂ። ኦኬ፣ ሜል ፓወር ኣሎ። ሰብኣይ፣ እዚ ኣነ ከማነይ ክኸይድ ከለኹ ብዓይነይ ርእየ እየ። ዋላ ንስኻን ሓደ ሰብኣይ እንዳተዛረቡ ሲ እስኻ እንዳሓተትካስ ነቲ ሰብኣይ ንዛረቦ እሱ ኣሎ። ኦኬ፣ ሶ እተን ደቂ ኣንስትዮ ርኢናየን ኢና እንታይ ዓይነት ስራሕ ሰርሓ። እቲ ናይ ሰብኣይ ስራሕ ሰሪሐን እየን ደቀን ዘዕብያ። እተን ደቆም ዘዕበይዎም ከዓኒ ከይዶም ንመንሽሙ ንበዓል ኢሳያስን ጉርብኡን ይዋግኡ ይሞቱ። ሽዑ ዜሮ ብዜሮ ተርፋ። What's the point? እንታይ እቲ ፖይንቱ? ኤኒወይ፣ ኣሎ ዶ የለን እንደገና ከዓ ተዛሪበ። ኦኬ፣ እቲ ሕልፊ ምሃብ ነሰብኡት ኣሎ ዶ? ኦኬ፣ ሓደ ሓደ ኣንስቲ ከማን ኣለዋ ከመ ሰብኡት፣ ግን ሄሪጎ እቲ ኮንዲሽኒንግ እቲ ዝነበረኦ ክኸውን ይኽእል እዩ። ኦኬ፣ ካብ ሰብ ምንፃል ከ ኣሎ ዶ? ካብ ሰብ ተነፂሉ ደሎ እቲ ህዝቢ? ንኣብነት ኣይዞሌሽን። ኦኬ፣ ከም በዓል ቴሌፎን፣ ኢንተርኔት፣ መሓዙት፣ ምእታው ምውፃእ ኣሎ ዶ የለን? ኦኬ፣ እዚ እንድዒ መልስዎ ባዕልኻትኩም፣ ንሓቂ ንነብስኩም ኢልኩም መልሱላ። ሕጂ ፕሊስ ንዓይ ኣይ ቲንክ 8000 ገለ ሳብስክራይብስ ኣለኹም፣ ትርእይዎ ኢኹም። ሕጂ ዋላ ከማነይ ድሕን 50 እዚ ተረዲእኩም ኣምሹር ኣብ ኤርትራ ለውጢ ከም ዝብል ምሕለ ሓቂ ምዃን ምስ ነብስኻ እያ። ምክንያቱ ፈጣሪ ከዓኒ ድበፅሓና ከዓኒ ሓቂ ክንከውን ከለና ምስ ነብስና እዩ። ዋላ ዋትኤቨር ነቲ ኣፍ ዘይብሉ ኣፍ ኩነሉ። ኣነ ኣብዚ ወፂአ ከምዚ ኣይምስበልኩ ነይረ፣ ግን እታ መሰጅ ንዓይ ስለ ድመፀትኒ ንዓይ ከቢድ እዩ ጠጠው ከብሎ። ኣነ ነጊረኩም እየ 2012 ኣነ ኣስመራ ከይደ መንእሰይ ክወፅእ ከም ዘይብሉ ሃይለ ስላሴ ክመፅእ ፅሑፍ ኣለና። ኣነ ከምኡ ወሪዱና፣ ኣነ ስዒቐ እንታይ ከመይ እዩ እዚ? ግን ብግህዶ። ኦኬ፣ ይርከብ እዩ ምስ ነብስኻ ድሕን ቀሪብካ። እዚ ከምኡ ምባል ገዲፈዮ። ሓንሳብ ሓንሳብ ሰባት ኣይርድኦምን እዩ ክእለታት። ንሕና ኣንቴኖ፣ ንሕና ሞባይል እዚኣ ካርካሳ ሞባይል ከማንሲ ድውል ድውል ኣቢልካስ ንዓድኻ ተዛርባካ። ከመይ ገይረ? ኣበይ ኣሎ እቲ ዋየር? ኣበይ ኣሎ እቲ ዋየር ሲ ናብ ዓድና ተራኽበና፣ ናብ ካልእ ዓለም ተራኽበና? ኣበይ ኣሎ እቲ ዋየር? ዋየር የለን። ኣበይ ኣሎ? ኦኬ፣ ነብስና ኸ ፈጣሪ ድፈጠረና፣ ፈጣሪ ድፈጠረና ምሽታ ንእሽተይ ጋጅት ከምኡ ትገብር ድሕን ትኽእል ኮይነት፣ እዚ ነብሲ እዚስ እንታይ ክገብር ይኽእል? ምሽ ናይዚ ዓለም፣ ምሽ ናይዚ ናይ ካልእ ስፔስ ክትርኢ ትኽእል ኢኻ። ከኣል እዩ። ዳሕራይ መዓልቲ የምክን ኣነ መፅሓፍ ፅሕፍ ኸውን እየ። ፅሒፈ ኣለኹ፣ የምክን ኣብኡ የእትወሉ ይኸውን እየ። ብዝኾነ ኣብኡ ኮፍ ኢሉ ኣሎ፣ 2 ዓመት ድዩ 3 ዓመት ሒዙ። ኦኬ፣ ካብ ሰብ ምንፃል። ኦኬ፣ እዚ ናይ ኢና፣ እዚ ካብ ሰብ ምንፃል ነቲ ህዝቢ ካብ ሰብ ነፂልዎ ኮንታክት ከይገብር። ሓደ ከዓ ኢልዋ ሲ እታ ኢንተርኔት እንታይ እዩ ድበላ ገለ ኢልዋ። ብዝኾነ ከመይ ገይሮም ኮንትሮል ይገብርዎ ነቲ ሰብ ብምሉእ ከይተፈተነ ክኸይድ፣ ኣንፃር ሰብ ጥራሕ ዘይኮነ ኣንፃር ኣምላኽ፣ ኣንፃር ፈጣሪ እዩ። ስለዚ ንኣንጻር ፈጣሪ ንሕና ሃይማኖታውያን እዮም። ኣነ ሃይማኖት ኣለኒ ኣይብለኩም እየ። ንስኻትኩም ግን ሃይማኖት ኣለና፣ ንሕና ኣስላም ኢና፣ ንሕና ክርስትያን ኢና፣ ዋትኤቨር ትኻልእ ሃይማኖትኩም፣ ያሁድ ዲኹም ዋላ ገለ ኢኒ ትብሉ። ኦኬ፣ ድሕን ከምኡ ኾንኩም ደኣ ከመይ ጌርኩም ከኣ ነቲ ኣንጻር ፈጣሪ ዝኾነ ደኣ ንምንታይ ሳፖርት ትገብሮ? ንስኻትኩም ሂፖክሪት ኢኹም። ሎሚ ርእሲ ርእስኹም ክገብረልኩም እየ። ኦኬ፣ ምክንያቱ እዚ ኣነ ንዓኹም ሆምወርክ እየ ድህበኩም ዶ ቸክ ግበርዎ። ላ ኣዜብ ከምኡ ኣይኮነን ኢልኩም ንምሳኹም ምስ ነብስኹም ተዛረቡ። ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ ደቂ ነጋውስ። ኦኬ፣ ግን እዚ ቨሪ ኢምፖርታንት እዩ እዚ ክንብሎ። ሓደ ሓደ ሰባት ሲ ብፍጹም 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 ሲ ኣብቲ ሓንጎለን ሲ ራን ደይ ይገብሮ እንከሎ። ኦኬ፣ ኣነ ሕጂ ሽግር የብለይን። እወ ኩሉ ከምዝን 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 ከምዚ እዩ ደሎ። ኦኬ፣ ግን ዋላ ሓንቲ ኣነ ኩሉ ናይ ፈጣሪ ኢትስ ኦኬ ድሕን ኢልካ ጽቡቅ እዩ። ኖ ኢልካ ምክታዕ ኖ ኣይ ዶንት ኖ ክንፈልጥ ክንክእል ኣለና። ወይ ከዓ ግብሪ ኣነ ብል እየ ነግረኩም እየ። ኩልና ፈተነ ስለ ድመፀና ሕማቕን ጽቡቕን የለን። ኦኬ፣ ግን ኣነ ሓስየ ግን ኣይካታዕን እየ። እቲ ዘሎ ኣሎ፣ ኢትስ ጀስት አ ፕለይ፣ ጸወታ እዩ። ዓለም ኤኒዌይ ጸወታ እያ። ድሕን ተረዲእካዮ። ግን ኣብ ስጋ ድሕን ነርና፣ ኣነ ናይ ስጋ እየ ድዛረብ ዘለኹ። ኣብ ስጋ እንዳነበርካ እቲ ናይ ቶታል ኣንደርስታንዲንግ የብልካን ግን የለን ክትብል ከለኻ ንምንታይ ንምንታይ ወይ ኡስ በል ኣይፈልጥን እየ፣ ኣይኣቱን እየ፣ ፈራሕ እየ፣ ፈሪሐ ኣለኹ፣ ክዛረብ ኣይደሊን እየ። ተጽጋዕ ነቶም ክዛረቦም ኣፍ ደገ ትዕጸወሎም። ኣብኡ ዝሽርሽሩ ሰባት ኣለዉ። ክትምለሰኩም እያ። ኤኒወይ ሕጂ ኸ ኤጌን ክፈራርሓኩም ኣለኹ። ኣነ ዳርጋ ከምዚ ዶ ኸውን ኣለኹ? ጎረቤት ሕማም ጎረቤት ተመሓላላፋይ ደቂ ነጋው ሶሪ። ኤኒወይ መንእሰይ ክኾን ኣለዎ ኩሉ ግዜ። ኣነ ሕማመይ መንእሰያት እዩ። እስኪ ምንእኣስ ደኣ ምንእኣስ ምቅባል ምቅላል። ኦኬ፣ እዚ ኩሉ ኣሎ ድዩ ኣብ ኤርትራ? ምቅላል ምንእኣስ እዚ ከማነይ ፓወር ልዕልነት ይፈጥረልካ እዩ ናብቲ ዘደኸምካዮ ሰብ። እዚ የለን ከይትብሉኒ፣ ምክንያቱ ኢልኩም እዩ። ባፅዕሉል ትመስል ነይራ የላን። ኤርትራ ዶ ፋሕፊሓ ዶ ማይ የለን ዶ ደረረረ ዋጋ ይብልኩምን። ኦን ፌስ ዝበሃል ኣሎ። እዚ ሓደ ካብቲ ትኸፍለሉ እዩ። ኦኬ፣ እዚ ክነግረኩም ኣብኡ ከለኹ ትኸፍሎ ምሻሎ ገፀ በረኸት ትኸፍለሉ ነገር ኣሎ። ኣነ ክንዲዚ መስዋእቲ ከፊለ ኖ ሓቢእካ ኢኻ ሰዊእካዮም ዘለኻ። ኣብ ገጾም በሎም ንዓይ ድሕን ተምልኸ ኣለኾንካ ኣብ ገጽና መጺ ንኩሉ ክንደይ ኢና? 7 ሚልዮን ዲና? 7 ሚልዮን፣ 4 ሚልዮን፣ 5 ሚልዮን ኢሉ ዓድኹም ዜሮ ዋላ ሓንቲ የብላን። ኦን ዮር ፌስ እዩ ዝበሃል ይበሃል እዩ ይበሃል እዩ። ኣርባዕተ ሓሙሽተ ሓደ መዓልቲ ከምፀ ኢለስ ኣየምፀኽዎን ኣለዋ። ክትገብሮ እንደለካ ድሕን ነቲ ተምልኾ ማእታን ክሕግዘካ እቲ ትገብሮ። ሕጂ ንኣብነት ኣብ ፓወር ወይ ከዓ ኣብ ምድራፍ፣ ኣብ ምስዕሳዕ፣ ኣብ ገለ ኣብ ኮሜዲ ኣብ ገለ ድሕን ጠጠው ክብሉ ኮይኖም ኣለዎ ትኸፍሎ ነገር ኣሎ፣ ክትገብሮ ዘለካ ነገር ኣሎ ኣብቲ ቦታ ኮፍ ንክትብል። ኦኬ፣ ከምዚ ዴታትና ከይደን ቤተክርስትያን ሽምዓ ድውልዓ ከምኡ ኦን ዮር ፌስ ዝበሃል ነገር ኣሎ። እቲ ሓደ ኦን ዮር ፌስ ዝበለና ኣዲስ ኣበባ ከይዱ ብዙሕ ኣክት ገይሩ ወፂኡ ከዓ ሉል ነይራ ኣይበሃልን እዩ ኣይበሃልን እዩ። እስኹም ተቐቢልኩሞ ንሕና ተቐቢልናዮ። መን ኢኻ ንስኻ ኣይክበሃል ነይሮ። መን ኢኻ ንስኻ? መን ኢኻ ንስኻ? Who are you? ኣነ ሕጂ ንዑ ኣይፀርፎን የለኩም። ብሕልፊ እዚ ግዜ እዚ ምስ ኩሉ ዓለም ሰላም እየ ድደሊ ዘለኹ፣ ግን በዚ ድገብሮ ዘለኹ ብዙሓት ሰባት ኬፍ ኣይሂቦምን እዩ። ሽግር የለን ብዝኾነ። ኦኬ፣ ምልጋብ ምልጋብ ዝኾነ ነገር ከዓ ምልጋብ። ኦኬ፣ ሕጂ እዚ ዝገበርዎ ንሳቶም ባዕላቶም ፅልኢ ናይ ኣቦሓጎታቶም ናይ ኣቦሓጎታቶም ዝነበረ ንወደባት ኤርትራ ኣላጊቦምሉ ኣለዉ። እቶም ዝተቀጥቀጡ ከዓኒ ነቲ ቀጥቃጢኦም ዳርጋ ከምኣ እንድያ ባርያ ዶ ክንብል ኩልና እንዲና ባራዩ ኩልና ሓሚሮ እንታይ ኢልዎ ሓደስ ሕማር ኢልዎ ኖ። ሕጂ እቲ ሓደ ሓሪቑ ተኾንካ ኢልዎ ኩልና ሓሚር ረብና ኢልዎ ሕማር ኢልዎ ተኾንካ ኩልና ኣድጊ ናይ ፈጣሪ ኢና ኢልዎ። ናይ ፈጣሪ ካብ ኮናስ እስ በል ኢሉ እስ ኢሉ። ሕጂ ከዓኒ ክንዲ ነቲ ደሃረመ ኦኬ ንሱ ኢልካ ወይ ንኣብይ ወይ ከዓኒ ንኢሳያስ ምስቶም ናይ ጉሩቦ ድበሃል ንመን ኢሎሞ? ኤርትራ፣ ህዝቢ ኤርትራ ተባሂሉ ሽግር የለን። እዚኣ መሬት እኮ ፍርዲ ኣለዋ እዩ። ኤርትራ እዩ ተባሂሉ ደሎ ሽግር የለን ወላ ሓንቲ። ግን ከምኡ ኣይበሃልን እዩ። ኣነ ሓደ ሰብ ድሕን ወቂዕኒ እስኻ ኸ ወቂዕካ ንክብሎ ክኽእል ኣለኒ ከማን ሓጋዚ ክረክብ። ኦኬ፣ ዋ ኩስቶ ድወቕዓካ ዳ ንኩስቶ ተላገበሉ በል ድሓን ኩን ኢልካ ኢኻ ትኸይ። Do we understand እንታይ ንብል ኣለና? ሓደ ሓደ ሰባት ሲ ከምዚ ኣነ ኣይደልን እየ ጃጅ ክገብር እምበረይ፣ ክሰምዖ ደይ ትጽበ ነገራት ትሰምዕ። ብዝኾነ ደቂ ነጋስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣብዛ ሰሌዳይ ክምለስ። ኦኬ፣ የላግቡልካ እዮም። ኦኬ፣ ሚኒማይዚንግ፣ ኦኬ፣ ዲናይንግ ኤንድ ብሌሚንግ። ኦኬ፣ የቃልሉኻ፣ ጥፍኣተኛ ንስኻ ኢኻ ይብሉኻ። ኦኬ፣ እዚ እቶም ሱፐር ፓወር ላዕሊ ዘለዉ ኣነ ኢለኩም እየ፣ ኩላቶም ኣሕዋት እዮም። ሓደ ዓይነት ካምፓኒ እያ ኢምፕሎይ ትገብሮም። ንኣብነት ሓንቲ ካምፓኒ ኣላ፣ ድሕን ናይ በዓል ኢሳያስ ግሩቦ ተኮይና ትሕግዝ። ኦኬ፣ ምናልባት ከማነይ ንንዳበቲኦም ሓደ ግሩቦ ከማን ክትሕግዝ ትኽእል እያ። ኦኬ፣ ሕጂ እሳ ካብታ ካምፓኒ ስለ ዝኾነ እታ ካምፓኒ ዝሃበቶም እዮም ዝገብሩ። ሓንሳብ ሓንሳብ ግን ክልተ ካምፓኒ ኣለዋ። ኦኬ፣ ኮምፒት ዝገብራ። ኣነ ብ10 ቅርሺ ክዕድጎም እየ፣ ኖ ኖ፣ ኣነ ብ20 ቅርሺ ዋላ ክዕድጎም እየ፣ 20 ቅርሺ ሂበ የድልዩኒ ስለ ዘለዉ፣ ደኺማ ስለ ዘላ እዛ ካምፓኒ ብ20 ቅርሺ ኣነ ክወስዶም እየ። ኦኬ፣ በል ሕራይ፣ ን5 ወርሒ ውሰዶም፣ ዳሕራይ ኣነ ከዓ ክወስዶም እየ። ከምኡ እዮም ዝፃወትሎም። ንሳቶም ማይንድ የብሎምን፣ እመኑኒ። This is fact. ኦኬ፣ ኣብ ላዕሊ ዝፃወቱ ሰባት ኣለዉ፣ ንዓታቶም ዝፃወትሎም ከዓ ኤንቲቲ ኣለዉ። ዋላ እዚ ጋጅት ዝህቡና ኤንቲቲስ ኣለዉ። ኦኬ፣ ኤልያንስ ኣለዉ። ኦኬ፣ ቢቲ ኣለዉ። ኤኒወይ፣ ግን ንሕና ግን ሓንቲ ነገር ኣነ እዚኣ ደርብየ ክብል ኣይደልን እየ፣ ክኸይድ ኣይደልን እየ። ንሕና ግን፣ ኦኬ፣ ኣብዚ መሬት ኢለኩም እየ፣ ብማህፀን ኣደ ስለ ዝመፃና ንሕና ሓቂ ኣለና። እዚ ኣነ ኣይውዕለን እየ ድሕን ኢልና ሓደ ነገር ኣብ መንገድና ዝመፀና የለን። ደቂ ነጋስ ግን ሓደ ሰብ ዋላ ሓደ ክገብር ኣይክእልን እዩ። ኩሉ ተጠሚሩ ኖ ተዳ ኢሉ እቲ ናትና ድሌታት ኣብ ሰማይ ይዓርግ፣ ፈጣሪ ይሰምዓና ትበሃሉ ሰሚዕኩም ዶ ትፈልጡ ኣብቲ ናታትኩም ሃይማኖት? This is fact. ኦኬ፣ ሓደ ነገር ኩልኻ ሓቢርካ ኖ እዚ ኣይንገብሮን ኢና ድሕን ኢልካ መን እዩ ዳ ክገብሮ? ኣብዚ ክንሰምር ኣለና። ሕጂ ንንእሽተይ ናይ ከምዚ ብዙሕ ነገራት ትስማዕ ኣሎ። ምክንያቱ እቶም ሃይ ቫይብሬሽን ዘለዎም እቶም ታሕቲ ቫይብሬሽን ብሓደ ክሰርሑ ስለ ዘለዉ፣ ብሓደ ክሰርሑ ግን ኣይክእሉን እዮም። እቲ ምስ ናትካ ዝሰማማዓካ ኢኻ ትሰርሕ። ምስ ናትካ ድሕን ኣነ ፍረንች ኮይነ ዝዛረብ ምስ ፍረንች እየ ፅቡቅ ገይረ ክረዳዳእ ዝኽእል። ምስቲ እንግሊዝ ዝዛረብ ክረዳዳእ ኣይክእልን እየ፣ ምክንያቱ ፍረንች ስለ ዝኾንኩ ድፈልጥ። ሕጂ እዚታት ክንፈልጥ ክንከል መን ምስ መን ዝኾነ ሰብ ድሕን ኣነ ከምዚ እየ ዝሰርሕ ኢሉ፣ ኦኬ፣ ስራሕ ትገድፎ፣ ምክንያቱ ትሕቲኻ ከም ዘሎ ፈሊጥካ ኣለኻ። እስኻ ሃየር ግን ከተነቅሕ ክትክእል ክትምህር፣ ከተነቅሕ ክትምህር ኣለካ። ማኣታን ነቂሖም ናባኻ ክመፁ። ኦኬ፣ ግን እስኻ ኣይተቋርፅን፣ ስራሕካ ትቅፅል ክትክእል ኣለካ። ኦኬ፣ ኣይ ሆፕ እንታይ ይብል ኣለኹ ትርድኡኒ። ኦኬ፣ እንስሳ ኣቆልዑት ዓድኻ። ኦኬ፣ ሕጂ ንኣብነት ዋላ ሰብኣይን ሰበይትን እንድሕን ተባኢሶም ብቆልዑት፣ ነቶም ቆልዑት መበሊ ይገብርዎም፣ መፃወቲ፣ ዋላ ኣንስቲ ዋላ ሰብኡት መፃወቲ ይገብርዎም። ነቲ ናይ ሪሌሽንሽፕካ ሲ ድሕን ተፈላለኻ ኮንትሮል ክገብሩ ማኣታን ቆልዓ ክወስደልከ፣ ቆልዓ ክሕድገካ፣ ቆልዓ ኣየርእየካን እየ። እስኪ ኣብኡ ዝፃወቱ ኣሎ። ከምዚ ነቶም ወተሃደራት ዝገብሩ ኣሎ ንህዝቢ ኤርትራ ማለት እዩ እዚ። ኦኬ፣ ናብ ኩሉ እዩ ዝኸይድ እዚ ፓወር ኤንድ ኮንትሮል። ኦኬ፣ ዋላ እንስሳ ወስድለን። እቲ ከልቢ ድሕን ተፈላለዮም ብሓንሳብ ነይሮም፣ ከልቢ ዓዲጎም ኣፍቂሮሞ እቲ ከልቦም ገለመታ፣ ድሕረይ እቲ ሓደ ድሕን ክፈላለዩ ይኾን፣ ኣነ እንዲ ናተይ ከልቢ፣ ኣነ እንዲ ከፊለሉ፣ ኣነ እንዲ ደብልዖ፣ ኣነ እንዲ ዘብሎ። ከምኡ በቲ ናትካ ትፈትዎ ነገር እፃወትልካ። ኣብ ናይ ኤርትራ ድሕን ኬና ከዓኒ በቶም ደቅና ንፈትዎም። ሕጂ ኣነ ንኣብዚ ጣዕ ኢለ ጦቕ ኢለ ዝዛረብ ዘለኹ ማእታን እትዮም መንእሰያት ኤርትራ ዝጠፍኡ ዘለዉ ስለ ዘሕምመኒ እዩ እምበር መሬት ኣይከይድን እዩ፣ ኣብ ዋላ ሓደ መሬት ኣይከይድን እዩ። ውግእ ደይነበረ እንተትኸውን እሞ እሱ ኢሎም ወፃእተኛታት ነቲ ዓዲ ብፅብፅዎ ነይሮም እንተትኾኑ፣ ኣይ ቲንክ ከምዚ ኣይምስሓረርኩ ነይረ መስለኒ። ኦኬ፣ ባዕሉ ኣንፎልድ ክኸውን ኢለ ተፀብኹ ነይረ። ግን እቲ ሓደ ሰብ ዝጠፍእ ዘሎ ግን ዝኸይ ዘሎ ከም ደይምለስ ስለ ዝፈልጥ፣ ኦኬ፣ እዚ ንዓይ የሕምመኒ። ብዝኾነ ነቲ ፓወር ኤንድ ኮንትሮል ከምኡ ይጥቀሙ እዮም ማለት እዩ። To take the children, okay, away, country pets። ወዚ ሕጂ ክድብሎ ቆልዑት ክወስድ እየ። ዓዲ ናህና ማለት እዩ። ዓዲ ክትውሰድ እያ፣ ባድመ ክትውሰድ እያ። ባድመ፣ ባድመ፣ ድሕራይ ባድመ ኣይኮነትን፣ ኦን ዩር ፌስ መፅያ። ኦኬ፣ ብዙሕ ነገራት ኣሎ። ብእንስሳ ፊሊንግ ጊልቲ፣ ድሕሪ ሕማቕ ስማዓካ። እዚኣ ኣኒማልሲ ንዕኡ እያ ትፈቱ፣ ምስኡ ባ ደኣ መሓሻ፣ ምሳይ ባ መሓሻ፣ እዚ ስምዒታት ትፈጥሩልካ። እሱ ንገዛእ ርእሱ ፓወር ኮንትሮል እዩ። ከም ኣብ ኤርትራ እንተደይ ከይዱ እዞም ቆልዑ ሲ፣ እቶም ዓበይቲ ከማን ከይዶም ደይተመልሱ ሲ፣ እዚኦም ዶ ካብኦም ይበልፁ እዮም ይኺዱ ንኤርትራ ኢሎም እንድዮም። ንኤርትራ ድዩ? ሕጂ ቀደም ከምኡ ነይሩ፣ ብዙሕ ጸወታታት ተጻዊቱ፣ ሕጂ ግን ንኤርትራ ድዩ? ኖ፣ ኖ፣ ነቶም ሓለፍቲ ኤቭሪዌር ኣብ ኩሉ ነቶም ሓለፍቲ ክብሉ እዩ እዚ ኩሉ ሰብ ዝጠፍአ። እዚ ክሕተተሉ ክኽእል ኣሎ። ሰብ ብጽፈት ናይዚኦም እየ፣ ናይዚኦም እየ ዘይኮነ ከም ሰብ፣ ከም ሰብ ክንጨኑ ክንክእል ኣለና። ሰብ፣ ሓደ ሰብ ገለ ነገር ክጎድሮ ከሎ ናተይ ሃይማኖት እዩ፣ እዞም ናተይ ሃይማኖት እዩ፣ ናተይ ኣውራጃ እዮም ገለ ዝብሉ፣ ኦኬ? ከምዚ ኣነ ሓማሴን ኢለ መዐገስ ዝገበርኩሎም ንገሊኦም፣ ሓንሳብ ሓንሳብ መዐገስ ክትገብረሎም ጽቡቅ እዩ። ሃውኤቨር፣ ካበይ በርብሬ ትገብሮ? ሕጅስ ቀዳማይ ክፍሊ ምስ 12 ክፍሊ ከተወዳድሮ ኣይትኽእልን ኢኻ። This is fact። ወዲ ናይ ቀዳማይ ክፍሊ ተማሃራይን ናይ 12 ክፍሊ ተማሃራይን ኣምጺኻ ሆምወርክ መርመራ ግበር ዶ ትብሎ ኢኻ? ከምዚ ረእይዎ ማእታን ክርዳእኩም። ኖ፣ ነቲ ናይ ቀዳማይ፣ ኦኬ፣ ዱ ናይ ቀዳማይካ ኢልካ እቶም ናይ 12 ክፍሊ ዘለኹም ከኣኒ ክትቅጽሉ ክትክእሉ ኣለኩም። ሕጂ ሲ እቶም ስምዒት ኣታችመንት እንዲ ቅርበት፣ ኦኬ፣ ቅርበት ከምዚ ነዲኻ ምሽ ፍቅር ተብላ ጥቢባ ሰራሲራ ካብኣ ክትፍለ ትምህርቲ ክትከይድ ዝኸብደካ ከምኡ ሰባት ኣለዎም ናብቲ ኣውራጃ ክምዕብሉ ኣለዎም፣ ክመሃሩ ኣለዎም። ናብቲ ሃይማኖትካ፣ ናብቲ ሃይማኖትካ፣ ኦኬ፣ ኣልዕል ኣቢሎም ሲ ናተይ ሃይማኖት እዚ ዋላ ኣብ ርሑቕ፣ ሓደ ተስሚዐ ናይ ዋላ ናይ ፍልስጢን ዘሎ ሃይማኖት ሲ ንሱ ይሓወይ ካብቲ ክስታይ ዳስ ሃይማኖት እሱ እዩ እቲ ሽግር ዘሎ። ንዓይ ንኣብነት ሓፍቲ የላትን ሕጂ ጴንጤ ዝኾነት፣ ናታ ጴንጤ ዝያዳ ንዓኣ ካባይ። ኣበይ ኣሎ እቲ እንታይ ይበሃል? እዚኦም ኣብ ሃይማኖት ዘለዉ መብዛሕትኡ ግዜ፣ I don't know፣ ከዛውሩስ ኣይኽእሉን እዮም። በቃ የሱስ፣ የሱስ ወይ ከዓኒ፣ ኣላህ፣ ኣላህ ድዩ መሓመድ፣ መሓመድ ከምኡ በቃ ኣብኡ ድሕን ኣብ ሓንቲ ነገር ተሓጺርካ ኣግፊሕካ ድሕን ክትርኢ ደይትኽእል ኮንካ ከቢድ እዩ። ከምዚ ኣብዚኣ ሩም እዚኣ ድሕን ኮይና መስትያት ፊኒስትራ ዋላ ገለ ዘይብላ ድሕን ኮይና ኣብቲ ደገ ወፂኡ ክፈልጥ ኣይክእልን እየ። ሕጂ ንሕና ከነፍልጦም ክንክእል ኣለና፣ ኣስካላ ኣስካላ ክንሰርሓሎም ክንክእል ኣለና። ምክንያቱ እሳቶም ከማን ሰይ ኣለዎም ደቂ ተዓዲ ስለ ዝኾኑ። ኦኬ፣ ምክንያቱ በላሕቲ ይኮኑን ከምቶም ኮንትሮል ገይሮሞ ዘለዉ ነቲ ኤርትራ በላሕቲ ኮይኖም ኣይኮኑን። ጥቕሞም ኣበይ ከም ዘላ ኣላልዮም። ጥቕሞም ኣበይ ከም ዘላ፣ ንጥቕሞም ነቲ ህዝቢ ጮኪንካ ንሳቶም ፓወርን ኮንትሮል ምህላው እዩ። ኦኬ፣ ሕጂ ብዙሕ ናይትን ኣምፂኣ ንኸምኡ ኣይፍቶንን እዩ፣ ግን I think፣ ኣብቲ ናትና ሌቨል ከይደ ክዛረብ ክኽእል ኣለኒ መስለኒ። ብዙሓት ሰባት ከኣ ኢልኩምኒ ኢኹም ናይ ስፒሪቹዋል ኣነ ደስ ይብለኒ፣ ኣብኡ እዩ ኣነ ኬፍ ዝህበኒ ኣብቲ ናይ ስፒሪቹዋል ክብል ከለኹ፣ ኦኬ፣ ከውፅኤ፣ ያ፣ ክዛረብ እየ ብስፒሪቹዋል ከማን። እዚ ግን ኢምፖርታንት ኮይኑ ይስማዓኒ። ኣነ ሕልሚ ኣለኒ ኣብ ሸኻ ወዲ ብስራት ከይደ ከምዚ ናይ ነፍሲ ምፍላጥ፣ ናይ ነፍሲ ምፍላጥ ቦታ ምስ ከማይ ዝኣመሰሉን ምስ ከማይ ዝኣመሰላን ኣብኡ ክንሰርሕ፣ ነዚኦም ትሮማ ዘለዎም ኣብኡ ክንሰርሕ ናይ ናጻ ኣነ ናተይ እንታይ ይበሃል፣ ናተይ ሕልሚ እዩ ክኸውን እዩ። ምኽንያቱ ኣነ ካብ ብንእሽተይ ከለኹ እዚኣ ሸኻ ወዲ ብስራት ትበሃል ኬፍ እያ ትበኒ። ቀረባ ከይደ ከማን ኣስመራ ከይደ ከለኹ ከማን ከይደ ፊዮር ካብ ኣምፅኤ ነይረ። ብጣዕሚ ጎልጎል ኬፍ ዘለዎ እዩ። ኣነ ካበይ እየ ሰሚዐዮ እቲ ሽማ ኣይፈልጥን። ግን ኩሉ ግዜ እዚኣ ኣላትኒ። እግዚኣብሔር ኣምላኽ እንተ ደኣ ኢልዎ ከምኡ ኣነ ከምኡ እንታይ ይበሃል ኣለኒ። ስለዚ፣ እዚ ናህና ትሮማ ናይ ነዊሕ ግዜ ስለ ዝኾነ ከነለልዮ ክንክእል ኣለና፣ ኣሕዋትና ክንሕግዝ ክንክእል ኣለና። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ደቂ ናጋዋስ ኣዚ ቢዕቢዕ። ቻው። ባይ ባይ።